منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، والصلاة والسلام على أشرف الأنبياء والمرسلين محمد وعلى آله وصحبه ومن تبعهم بإحسان إلى يوم الدين، أما بعد. ሎሚ እንሻ ኣላሁ ተዓላ ብዛዕባ ናይ ጀና ክንዛረብ ኢና። ጀና ክንዛረብ ከለና ማህማ ኢልና እቲ ኩሉ ተግባራትና ኣብዛ ዱንያ ደላ ንዛ ኣው ዓመለ ሳልሕ ንገብሮ ንጀና ክንኣቱ፣ ንጀና ደሊና። ገሊኡ ምብለካ ላ ንመርዳት ኣላህ፣ መርዳት ኣላህ ጀና ካብ መርዳ ናይ ረቢ እንድያ። ረቢ ክፈትወልካ ከሎ፣ እንታይ ህያብ ህበካ፣ እንታይ ጃኢዛ ህበካ? ጀና ህበካ። እዚ ሃድየ ናይ ረብና፣ ጃኢዛ ናይ ረብና ስለ ዝኾነት ንጀና ንትምነይ ማለት እዩ። ወላሁ ስብሓነሁ ወተዓላ ኩሉ እዚ ኣዕማል ጌርካ ኣብዛ ዱንያ ኸርተት ኢልካ፣ ያ ኣዩሃ ልኢንሳኑ ኢነከ ካዲሑን ኢላ ረቢከ ከድሓን ፈሙላቂህ። ምስ ረኸብካዮ ዓመል ሳልሕ ተጌርካ ንጀና የእትወካ፣ ብራሕመቱ ንጀና የእትወካ። ፈልጀና ያዕኒ እዚ ዘይበሃል ነዒም፣ እዚ ዘይበሃል ኸይር፣ እዚ ኩሉ ኣብ ኣዱንያ ዘሎ ጭንቂ፣ ዙልሚ ትረኽቦ፣ ኩሉ ነገራት ትረኽቦ ኣብ ጀና እወል ምስ ኣተኻ ኩሉ ነገር ይርሳዕ። ወላ ሓንቲ ኣይፍለጠካን እዩ፣ ኣው ኣይስምዓካን እዩ፣ ኣው ኣይዝከረካን እዩ። نسأل الله سبحانه وتعالى أن يجعلنا من أهلها. يقول الله سبحانه وتعالى: مثل الجنة التي وعد المتقون. መን እዮም ረቢ ስብሓነ ወተዓላ ዋዕዲ ዝኣተወ ክህቦም? ኣልሙተቂን፣ ፈራህቲ ረቢ። ፍርሃት ረቢ ማለት ሲ ኣብ መንገዲ የውዕለካ። ፍርሃት ረቢ ማለት ካብቲ ዝኸልከለካ ረቢ ትኽልከል፣ ኣብቲ ዝኣዘዘካ ትውዕል ማለት እዩ። እዚ እዩ ናብ ጀና ዝወስደካ። መዓ ከምዚ ዝበልናዮ ኢማንን ወሕቲሳበን፣ ኩሉ ሻዕ ንብሎ ኢማንን ወሕቲሳበን፣ እምነት ክህልወካ ኣሎ፣ ወንረቢ ኢልካ ክትገብሮ ኣለካ፣ ወበቲ ረሱል ዝገበሮ። እዘን ሰለስተ ነገራት በቲ ረሱል ዝገበሮ ክትገብር ኣለካ። ከመይ? ኩሉ ሻዕ ንብል ላቡድ ምን እትባዕ ነቢይ ሰለላሁ ዐለይሂ ወሰለም፣ ሊኣኑ ረሱሉላህ ሰለላሁ ዐለይሂ ወሰለም እሱ እቲ ዲን ሒዝልና መጺኡ። ባዕልና ዲን ሓድሽ ከነምጽእ የብልናን። ሰላት ነቢይ ሰለላሁ ዐለይሂ ወሰለም خمس صلوات في اليوم والليلة ኢልና። ሻድሸይቲ ሰላት ተወሰኽና ይጠቅም ኣይከውንን እዩ እምበር። ክንሰግድ እንዲና እሞ ውዱእ ገይረ ናብ ቅብላ ተወጅሀ፣ ኣላሁ ኣክበር ኢለ ቁርኣን ክቐርእ፣ ርኩዕ፣ ስጁድ፣ ዝኹሉ ሰላት እንድያ። ከመይ ጌርካ ኣይከውንን እዩ ትብል? ላ። ኣነቢይ ሰለላሁ ዐለይሂ ወሰለም ኢልና خمس صلوات ጥራሕ እያ። እዚኣ እታ ረቢ ሻድሸይቲ ተወሲኽካ እስኻ ኣብ ጌጋ ኣለኻ፣ ዓመለክ ባጥል። በል ከኣነክ ንረሱል ሰለላሁ ዐለይሂ ወሰለም ተጸይፍ ኣለኻ፣ ኣው ንቲ ዲን ረሱሉላህ ሰለላሁ ዐለይሂ ወሰለም ጎዲሉ እዩ ትብል ኣለኻ። ስለዚ ላቡድ من أهل الإيمان والاحتساب والمتابعة للنبي صلى الله عليه وسلم ክትከውን ኣለካ። والمتقين፣ ፈራህቲ ረቢ። مثل الجنة التي وعد المتقون تجري من تحتها الأنهار أكلها دائم وظلها تلك عقبى الذين اتقوا ኢሉ ስብሓነሁ ወተዓላ። እታ ምስላ ናይታ ጀና ረቢ ዝወዓዶም ነቶም ሙእሚኒን እንታይ ይብል ኣሎ? تجري من تحتها الأنهار። ምድሪ ትሪኦ፣ ኣብ ምድሪ ትኸይድ ትሕቴኻ ውሑጅ። ሽዑ እንታይ ኢሉ ረቢ ስብሓን? أكلها دائم፣ እቲ ነዒም ናታ፣ እቲ ኼር ናታ፣ እቲ ሽሻይ ናታ ዳኢም ኣይቁረጽን እዩ ንዘለኣለም። ወቲ ጽላል ናታ፣ وظلها تلك عقبى الذين اتقوا፣ እዚኣ ዓቂባ ናይቶም ሙተቂነ፣ وعقبى الكافرين النار። وقال سبحانه وتعالى: مثل الجنة التي وعد المتقون فيها أنهار من ماء غير آسن. ውሑጅ፣ ሙሽ ውሑጃት። ውሑጅ ድማ ኣየናይ ጣዕሚ እዩ? ኣየናይ ጣዕሚ፣ ኣየናይ ለዛ እዩ ዘለዎ? فيها أنهار من ماء غير آسن፣ ያዕኒ ዘይጨነወ፣ ዘይተበላሸወት ማይ፣ ዘይበላሸው። وأنهار من لبن لم يتغير طعمه። ውሑጅ ከ፣ ሓደ ውሑጅ ማይ፣ ጥዑም ዝኾነ ማይ። እቲ ካልኣይ ውሑጅ ጸባ፣ ጸባ ዘይተበላሸወ፣ لم يتغير طعمه። وأنهار من خمر፣ أنهار من خمر፣ መስተ። እዚ ሙሽ መስተ እዚ ኣብ ዱንያ ዝሰትይዎ እቶም ረቢ ዝሰለጠሎም፣ والعياذ بالله። لا، لا، كما قال الله سبحانه وتعالى: لا غول فيها ولا تأثيم። ያዕኒ ዓቕልኻ ይኸይድ፣ ወላ ክፉእ ዘረባ ኣይትዛረብ። ናይ ጀና ድማ ኩሉ ንብሎ ፍሉይ ነገር እዩ። ጣዕሚ ፍሉይ ነገር እዩ። እቲ ዓይነታት ፍሉይ ነገር እዩ። لأن النبي صلى الله عليه وسلم እንታይ ይብል? فيها ما لا عين رأت፣ ዓይኒ ዘይረኣየቶ ኣለዋ ኣብቲ ጀና። فيها ما لا عين رأت ولا أذن سمعت፣ ብእዝንኻ ዘይሰማዕካሉ። ولا خطر على قلب بشر፣ ኣብ ልብኻ ከማን ሓሲብካሉ ኣይትፈልጥን። ያዕኒ እቲ ኣብ ጀና ዘሎስ ፍሉይ እዩ፣ ተራእዩ ዘይፈልጥ እዩ ማለት፣ ተሰሚዑ ዘይፈልጥ፣ ተሓሲቡሉ ዘይፈልጥ። يا الله من فضلك، يا الله من فضلك، يا الله من فضلك. وأنهار من خمر لذة للشاربين وأنهار من عسل مصفى። ውሑጃት ድማ ካብ ምንታይ? ካብ መዓር። ውሑጅ መዓር ርኢኻ ትፈልጥ ኣብዚ? የለን፣ ኣብ ኣዱንያ የለን፣ ላኪን ኣብ ኣኺራ ኣሎ። ኣብ ቁርኣኑ ስብሓነ ወተዓላ ከምኡ ብለና ኣሎ። وأنهار من عسل مصفى ولهم فيها من كل الثمرات። ካብ ኩሉ ሽሻይ፣ ካብ ኩሉ ፍሩታታት፣ ካብ ኩሉ ዝደለይዎ ኸይር ኣለዎም። ነዒም፣ ራህዋ፣ ሽሻይ፣ ኸይር ዘይቁረጽ። وأنهار من عسل مصفى ولهم فيها من كل الثمرات ومغفرة፣ ልዕሊ ኩሉ ድማ፣ ልዕሊ እዚ ኩሉ፣ ومغفرة من ربهم። ረቢ ስብሓነ ወተዓላ ዓፉ ኢልዎም። ኣብኡ ዘንቢ የለ፣ እትም የለ፣ ማዕስያ የለ፣ ብጀካ ነዒም ወኸይር ናይቲ ኩሉ ዘሕለፍካዮ፣ ናይቲ ኩሉ ጭንቂ ዝረኣኻዮ፣ ኣብኡ ረቢ ስብሓነ ወተዓላ የረስዓካ በቲ ነዒም። نسأل الله أن يجعلنا من أهلها. ويقول سبحانه وتعالى: وبشر الذين آمنوا وعملوا الصالحات أن لهم جنات تجري من تحتها الأنهار كلما رزقوا منها من ثمرة رزقا قالوا هذا الذي رزقنا من قبل وأتوا به متشابها ولهم فيها أزواج مطهرة وهم فيها خالدون. ኩሉ ሻዕ እቲ ብልዒ ይቀያየር። ሕጂ ሓደ ብልዒ መጾም፣ ካልኣይ ብልዒ ምስ መጾም ከሎ፣ ያ እዚኣ መጽያ እንድያ ይመሳሰል እዩ፣ ኣይደጋገምን እዩ። ዳሕራይ እስኻ ዝተተምነኻዮ ይመጻካ፣ ዝተተምነኻዮ። قال سبحانه وتعالى: كذلك وأزواج مطهرة፣ ተን ኣንስቲ زوجات مطهرات، وأزواجهن أطهار፣ ኣሰብኡተን ጣሂሪን ዝኾኑ፣ ኣንስቶም ጣሂራት ዝኾና። وهم فيها خالدون፣ ንዘለኣለም። وقال سبحانه وتعالى: ودانية عليهم ظلالها وذللت قطوفها تذليلا። ብዙሕ ኣያት ስብሓነሁ ወተዓላ ኣብ ሱረት الإنسان، كذلك وصفها في جنة عالية في سورة أخرى من الغاشية. እቲ ቁርኣን ብዙሕ ኣያት ኣሎ መሊኡ بوصف الجنة. اللهم إنا نسألك من فضلك، اللهم إنا نسألك من فضلك، اللهم اجعلنا من أهلها. ካብቲ أحاديث النبي صلى الله عليه وسلم እንታይ ይብል عليه الصلاة والسلام? قال: وأما فعن أبي هريرة رضي الله عنه قال: قلنا يا رسول الله، حدثنا عن الجنة، ما بناؤها؟ ናይ ጀና እስኪ ኣዘንትወልና፣ ብምንታይ እያ ተሃኒፃ? فقال النبي صلى الله عليه وسلم، قال: لبنة ذهب، ሓንቲ ጡብ ወርቂ፣ ولبنة فضة، ሓንቲ ጡብ ድማኒ ብሩር፣ وملاطها፣ ብምንታይ ቦያ ኣውቲ ስሚንቶ ንገብረሉ እዚ ብምንታይ፣ وملاطها المسك፣ ጥዑም ጨና፣ وحصباؤها፣ እቲ ሑፃ ናታ፣ ሑፃ ናይቲ ጀና፣ وحصباؤها اللؤلؤ፣ ሉል፣ والياقوت፣ ካብቲ أنواع الجواهر፣ وترابها፣ ሓመድ ናታ ኸ زعفران، وترابها الزعفران، من يدخلها ينعم ولا يبأس፣ ዝኣትዋ ኣብ ነዒም ዘይቁረፅ፣ ጭንቂ ኣይርኢን ብጀካ ኸይር፣ ويخلد ولا يموت፣ ሞት የለን። لا تبلى ثيابه፣ ክዳኑ ኣይበልይ፣ ولا يفنى شبابه፣ እቲ ንእስነቱ ኣይጠፍእ፣ ያዕኒ ኣይኣርግን እዩ ማለት እዩ። لا إله إلا الله. اللهم إنا نسألك من فضلك ورحمتك. اللهم إنا نسألك من فضلك ورحمتك. قال: وفي مسلم قال، عن عتبان بن غزوان رضي الله عنه أنه خطب فحمد الله وأثنى عليه ثم قال: أما بعد، فإن الدنيا قد آذنت بصرم وولت حذاء ولم يبق منها إلا صبابة كصبابة الإناء يصطبها صاحبها، وإنكم منتقلون منها إلى دار لا زوال فيها، لا زوال لها، فانتقلوا بخير ما يحضرنكم. ولقد ذكر لنا أن مصراعين من مصاريع الجنة بينهما مسيرة 40 سنة. ያዕኒ እቲ ማዕጾ ናይ ጀናሲ ክልተ ማዕጾ፣ ሓደ ብየማን ክልተ፣ እታ ማዕጾ፣ እቲ ማዕጾ ተዓጽዎ ክልተ ማዕጾ እዩ። ኣብኡ ከለኻ ከምዚ ኢልካ ትኸፍቶ ተዓጽዎ። ካብታ የማን ናብታ ጸጋም ክትበጽሕሲ 40 ዓመት የድልየካ ንኽተርክቦ፣ እቲ ግፍሓት ናይቲ ማዕጾ። وقال: وليأتين عليها يوم هي كضيض من الزحام. መዓልቲ ክመጻ እዩ፣ ጭቕጭቕ ክትብል እያ። ኣብኡ ሰብ ክጨቓጨቑ እዮም ምእንታን ክኣትዉ ንጀና። وهذا فضل من الله عظيم. وقال عليه الصلاة والسلام: في الجنة ثمانية أبواب. ጀና ثمانية أبواب ኣለዋ። فيها باب يسمى الريان لا يدخله إلا الصائمون. ባብ ረያን ዝበሃል ኣሎ፣ ፍሉይ ናይ በዓል ጾም፣ ናይቶም ጾም ዘብዝሑ ፍሉይ ዝኾነ ማዕጾ ኣለዎም። ثم ያዕኒ እቲ ኣሓዲት ናይ ጀና درجاتها ያዕኒ ዘይውዳእ ዘረባ እዩ። ላተ ኣያት ኣይውዳእ። ማሻኣላህ ክበዝሕ ብዙሕ ኣያት ወላ እውን እቲ ኣሓዲት ናታ ብዙሕ ኣሓዲት ኣሎ። ኮፍ ኢልና ክልተ ሰለስተ ደርሲ የድልየና ምእንታን ብዛዕባ ጀና ጥራሕ ክንዛረብ። ولكن في النهاية እምነት ክህልወና ኣሎ። ረቢ ስብሓን ወተዓላ ጀና ንሙእሚኒን ቀሪብዋ ኣሎ፣ ንሙእሚኒን ኣጽኒሕዋ ኣሎ። ናብ ጀና፣ ኣብ ጀና እዩ ዓድና፣ ኣብ ጀና ኢና ነርና። ኣደም ኣብ ጀና እዩ ነይሩ፣ ካብ ጀና እዩ ወፂኡ። ንዓድና ክንምለስ ምእንታን ኣብዚኣ ቁሩብ ንድከም፣ ቁሩብ ቀጥ ኢልና ሸጥ ኢልና ንኸይድ፣ በቲ መንገዲ ናይ ረቢ ተኸቲልና ንኸይድ ምእንታን ናብ ጀና ክንበጽሕ። نسأل الله سبحانه وتعالى بفضله وكرمه ومنه وإحسانه سبحانه وتعالى أن يمن علينا بالجنة وأن يغفر ذنوبنا ويتجاوز عن سيئاتنا ولا يؤاخذنا بما فعلنا إنه ولي ذلك والقادر عليه. وصلى الله على نبينا محمد. والسلام عليكم ورحمة الله وبركاته. رمضان. رمضان أقبل منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد بالله.